ኣብ መርዓ እንዳሰራሕኩም ከለኹም ብፍሉይ ዘጋጠመካ ወይ ትዝክሮ ነገር ገለ ድሕር ኣሎ? እስኪ ገለ ዕልል። ሓንቲ ደስ ትብለኒ ተስሕቐኒ ማለት እዩ። ሽዑ እኳ ሰንቢዳትና እያ ንኹላና። ኣብ ሓደ ቦታ ኬድና ክንጻወት ሞኬ ቁኒን ዝበሃል ነይሩ ወዲ ገዛውትና። ሕጂ ኣጋጣሚ ጣዕሞና ይመጽእ እምበር። ምስ ደኸምኩስ ንዓ ኣብረየኒ በጃኻ ደኺመ ምኻድ ስኢነ ገለ። ኦኬ። ነዊሕ ጸወታ ክሳብ ወጋሕታ ገለ መለስ ዝብል ሕጂ። ሕራይ ኢሉ ሕጂ እሱ እንዳተጻወተ ከሎ መንጎ ተባኢሶም። ኣብ ማእከል ተባኢሶም። ሕጂ እቲ ናቱ እንታይ ዝበሃል ሰሪቖሞ። ደርፊ፣ እወ፣ ደርፊ እታ ክራር ሲኢላ ትሃርብ፣ እሱ ኸዓ ንዖም ይከታተሎም። ክሰሓሓቡ ከለዉ ሪኦም ሪኦም። ደሓር ሕጂ ብድሕሪት ኮይኑ ሓደ በትሪ ሒዙ ነዚ መባእስቲ ክሃርም እዩ። ድርእዮ ግን የለን። ደራፋይ ርእዮ። ሕጂ ልቡ ምሽት ኢላ፣ "ርእስኻ፣ ርእስኻ፣ ርእስኻ!" ሕጂ፣ ዋ፣ ናይ መን ርእሲ ኢኻ ክትብል? መሓዛይ ትበልዓ።